ሰላም ተኸታተልትና ከመይ ቀኒኹም ሎሙን ከምቲ ልሙድ ምስ ዶክተር መብራህቱ ብዛዕባ እዋናዊ ኩነታት ክንዕልል መፂና ኣለና ከም ዝፍለጥ ትማሊ ፕሬዚደንት ኢሳያስ ኣፈወርቂ ምስ ናይ ውሽጢ ማዕከናት ቃለ መጠይቕ ኣካይዱ ኣሎ ኣብቲ ቃለ መጠይቑ ከዓኒ ንውሽጣውን ዞባውን ኩነታት ብፍላይ ከዓ ንዞባዊ ኩነታት ኣስፊሑ ተንቲኑ ኣሎ ማለት እዩ እቲ ኢሳያስ ዝበለኮ ክንደግመልኩም ኣይኮናን ክንደግሞ እውን ኣይንኽእልና 2 ሰዓትን 20 ኣቢሉ እዩ ዝወስድ ግን ካብቲ ኣገዳሲ ኢሳያስ ተዛረቦ ደጊምና ክንሪኦ ዘለና እንታይ ማለት እዩ ኸ ኢልና ክንዛረበሉ ዘለና ሓደ ነጥብታት ኣልዒልና ኣለና ኣብኡ ክንዘራረብ ኢና ማለት እዩ ዶክተር መብራህቱ እንኳዕ ደሓን መጻእካ ከም መበገሲ ክኾነና ኣብቲ ውሽጣዊ ጉዳያት እኮ ከምዚ ክግበር ነይርዎ ከምዚ ክንገብር ኢና ካብ ምባል ሓሊፉ ፕሬዚደንት ኢሳያስ ብዙሕ ሓድሽ ነገር ተዛሪቡ ክንብሎ ኣይንኽእልና ምናልባሽ ከነተክረሎም ዘለና ክነልዕሎም ዘለና ነጥብታት ካብቲ ውሽጣዊ ጉዳያት ዝተዛረብሎም እንተለዉ እስከ ብኣ ክጅምር لي دكتور سامسون كما غنيها كم سمعتنا كما تغنيهم كم زبلك إساياس انترفيو في بنيرو على محتس جيرو على محتت كرتر ساعات أسران كرتر داي أزوستدي أجي كم يستراو هين كافري وخلها بتقان زجاج سنة قدا إيرتراي قدا هجرنا أو وشتنا زلو خنتات እቲ ናይ ከባቢና ናይ ዓለም ኩነታት የፀልወና ንምባል ዘይኮነ ግን ቀንዲ ኣተኩሮና ኣብ ውሽጥና ኮይኑ ድሕሪኡ ከዓ ኣብ ዞባና ወላት ናይ ኢትዮጵያ እውን ናይ ውሽጥና እዩ ምክንያቱ ምስ ኢትዮጵያስ ንዋጋእ ዶ ኣይንዋጋእን ናይ ዲፕሎማሲ ናብ ኩናት ናይ ምድላው ዝመስል ኩነታት ከይድ ስለ ዘሎ እቲ ናይ ኢትዮጵያ እውን ምስ ኩነታትና ጌርና ኢና ክንሪኦ ዘለና ሕጂ ካብተን 2 ሰዓትን 22 ደቂቕ ኣብቲ ናይ ውሽጣዊ ጉዳያት 37 ደቂቕ ዝኸውን ገይሩ ኣሎ ኣብታ ንኢትዮጵያ ትምልከት ከዓ 8 ደቂቕ ኣቢለን ማለት እዩ ሕጂ ብሓፈሽኡ ክትሪኦ ከለካ እቲ ዝበዝሕ ክፋል ናይቲ ኢንተርቪው ወይ ናይ ቃለ መሕትት ኣብ ኣህጉራዊ ጉዳያት ካብኡ ሓሊፍካ ከዓ ናይ ዞባና ኣብቲ ናይ ዞባና እውን ኣብ ናይ ሱዳን ብዙሕ ተዛሪቡ ኣብ መወዳእታ ዘይበልካዮ ነገር ኣሎ ዶ ክትብሎ ትደሊ ነገር ኢሎም ዝሓተትዎ ንኣብነት ናብቲ ኣብ ኤርትራ ክብሎ ዝነበሮ ብዙሕ ነገራት ነይሩ ንሕና ንሓቶ ማለት እዩ ንፍትሒ ዝምልከት ንማሕበራዊ ምዕባለ ዝምልከት ንኩሉ ዝምልከት ጎሲቦ ስለ ዝሓለፈ ኢሳያስ ግን እንታይ ኢሉ ዝረሳዕኩም ሕቶታት ነይሩ ንኣብነት ንሶማልያ ዝምልከት ኣይሓተትኩምን ብዛዕባ ብዙሕ ክንዛረብ ንኽእል ነርና ንየመን ዝምልከት እውን ብዙሕ ክንዛረብ ምኽኣልና ነርና ኢሉ እቲ ብዛዕባ ዞባ እውን ብዛዕባ ኣህጉራዊ ትንታነ ዝሃቦ ከምዘይዕገቦ እዩ ዝገልፅ ዝያዳስ ክዛረብ ይደሊ ነይሩ ማለት እዩ ሕጂ እቲ ናይ ውሽጣዊ ጉዳያት ከም ኩሉ ግዜ ዝገብሮ ከም ላቐይባ ከም መመላእታ ብዛዕባ ኤርትራ ኣይተዛረበን ከይበሃል ተዘይኮይኑ ከምቲ ዝበልካዮ ከምዚ ክኸውን ነይርዎ ከምዚ ክንገብር ክንክእል ኣለና ዝብል እዩ 34 ዓመት ኣብ ስልጣን ዝፀንሐ ሰብ ዝዛረቦ ኣይኮነን ኣብ 34 ዓመት ናይ ስልጣን ግዜኻ እዚ ሰሪሕና ነርና ካብዚ እዚ ተዓዊትና እዚ ከባቢታት እዚ ከዓ ክንዕወተሉ ስለዘይከኣልና ከዓ ናይ ምምሕያሽ ፖሊሲ ክንገብር ኣለና ክብል ኢኻ ትፅበዮ ኢሳያስ ግን ኣብቶም መሰረታውያን ዝበሃሉ ነገራት እዩ ማለት እዩ ንትሕተ ቅርፂ ዝምልከት ንፀዓድ ዝምልከት ንማይ ዝምልከት ንትምህርትን ንሓይሊ ሰብን ዝምልከት እዚኦም መባእታውያን መሰረታውያን ነገራት እዮም 91 ኤርትራ ናፅነት ምስ ወሰደት ወይ ናፃ ሃገር ምስ ኮነት ኢላ ክትሰርሓሎም ዝነበራ መደባት እዮም ሕጂ ድሕሪ 34 35 ናይ ናፅነት ዓመታት ክንገብር ክንክእል ኣለና ውጥን ተመዲብሎ ኣብ ዝሓለፈ ዓመት ተሰሪሕሉ ነይሩ ሕጂ ኣብ 2026 ከም ዝንሓስብ ኣለና ክትብል ኣይትኽእልን ኢኻ ሃገራሰይ ብሓደ ዓመት ኣይኮናን ዝሓስባ ምናልባት ኣብ መወዳእታ ነታ 2026 ትብል ገዲፉ
ምናልባት ኣብ ዝመፅእ ዘሎ 5 ዓመታት ካብ 2026 ክሳብ 2030 ዘሎ ኢሉ እውን ገሊፅዎ ኣሎ። ሕጂ ተወሓደስ ንውሕ ዝበለ ናይ ግዜ ዓቐን ወይ ከዓ መጠን ኣቕሪብሎ ማለት እዩ። ግን ብሓፈሹ ክትሪኦ ከለካ ነቲ ውሽጣዊ ጉዳያት ዝምልከት ከምቲ ኩሉ ግዜ ዝብሎ እዚ ክንገብር መደባት ወፂኡ መርሓ ጎደና ጌርና ነርና ብቐፀላ ብቐፀላ ፅላት ብፅላት ክንሪኦ ፈቲና ብዙሕ ኣይገበርናን ኢሉ እታ ቀንዲ ግን ንሓይሊ ሰብ ትምልከት እያ። ኣብ ኤርትራ እቲ ኩሉ ዝበሎ ንልምዓት ዝምልከት ንትሕተ ቅርፂ ንፀዓት ንማይ ዝምልከት እዚ ኩሉ ክትገብር ተኮይንካ እቲ ወሳኒ ሓይሊ ሰብ እዩ። ብፍልጠትን ብሞያን ዝደለበ ዘለዎ ሓይሊ ሰብ እዩ ኢሉ ገሊፅዎ። እንታይ ኢሉ ከዓ ብዙሕ እኳ ፅዒርና እንተኾና ኣብ ሓይሊ ሰብ ምድላብ ክንድቲ ኣይተዓወድናን እውን ኢሉ ምናልባት ፈሲልና ክብል ኣይደለየን። ግን ከም ኩሉ ግዜ ንብሎ ኣብ ኤርትራ ብስደት እያ ትፍለጥ። ስደት ብስደት እውን እቲ ዝተማሃረ ዝበሃል እቲ ናይ ትምህርቲ ስርዓት እቲ ደረጃታት ፅቡቅ ሕማቅ እዩ ስራሕ ዘይኮነ ዋላ እቲ ብዓቕሙ ዝተማሃረ ዝበሃል ሳልሳይ ደረጃ ካልኣይ ደረጃ ዝወደአ ሰብ ዳርጋ ብኤርትራ ኩሉ ተሰዲዱ እዩ። ስለዚ ሓይሊ ሰብ ከምቲ ኢሳያስ ዝበሎ ኣገዳሲ እዩ። ብዘይ ሓይሊ ሰብ ብዘይ ምሁርን ፍልጠት ዘለዎም ሞያ ዘለዎም ሓይሊ ሰብ ሃገር ክትሃንፅ ኣይትኽእልን ኢኻ። ግን ንምንታይ እያ ኤርትራ ሓይሊ ሰባ ተፀንቂቑ ኢልካ ምሕታት ሕጂ ኢሳያስ ተፀንቂቑ ኣይበለን። ግን እቲ ኩሉ ዳታታት ኣሃዛት እንድሕር ፀባፂብካ ሪኢኻዮ ኤርትራ መንእሰያት ዘይብላ ሃገር ተባሂላ እያ ትፍለጥ። ስለዚ መንእሰይ ዘይብሉ ሃገር ከዓ ሓይሊ ሰብ የብሉ ማለት እዩ። ዝተማሃረን ሞያን ዘለዎ ጥራሕ ዘይኮነ ዋላ እቲ ዘይተማሃረ እውን እቲ ናይ ጉልበት ሓይሊ ኣለዎ ትብሎ መንእሰይ እውን ኣብ ኤርትራ የለን። ስለዚ ነዚ ሓይሊ ሰብ ክነማዕብሎ ዝብሎ ዘሎ ኢሳያስ ንዑ ዝኸውን ሓድሽ ፖሊሲ ኣየርኣየናን። እንተ ሓይሊ ሰብ ተማዕብል ኮንካ እቲ ጉጉይ ፖሊሲታት ዝበልከዮ ሓይሊ ሰብካ ክፅንቀቕ ወይ ከዓ ሓይሊ ሰብ ክትፈጥር ዘየኽእለካ ፖሊሲታት ክትቅይር ኣለካ። ኣብ ኤርትራ እንታይ እዩ እቲ ቀንዲ ፀገማት? እቲ ቀንዲ ፀገም ፖሊሲ ናይ መንግስቲ እዩ። ንሃገራዊ ኣገልግሎት ዝምልከት ንትምህርቲ ዝምልከት ንኣብነት ነቲ ትምህርቲ ብሙሉእ ናይ ስርዓተ ትምህርቲ ለውጢ ክነምፅእ ኢና ኦቨርኦል ክንገብሮ ኢና ኢሉ እንታይ ማለት እዩ? ቅድሚ ሕጂ ናይ ስርዓተ ትምህርቲ ለውጢ ክነምፅእ ኢና ተባሂሉ ዩኒቨርሲቲ ተዓፅዩ ሓደስቲ ኮሌጃት ተኸፊተን እዞን ኮሌጃት ተገምጊመን ድን ሕጅስ ኣበይ ገምጋም ምስ ገበርካ ኢኻ ነቲ ስርዓተ ትምህርቲ ሙሉእ ብሙሉእ ለውጢ ክንገብረሉ ኢና ወይ ከዓ ክንቅይሮ ኢና ትብል ዘለካ? ከነመሓይሾ ኣይኮነን ዝብል ዘሎ ኢሳያስ ብሙሉእ ኦቨርሆል ክንገብሮ ብሙሉኡ መሰረታዊ ዝኾነ ለውጢ ክንገብረሉ እዩ ዝብል ዘሎ። ድሕሪ ከምኡ ክትገብር ኮንካ እንታይ ኢኻ ተጋጊኻ? ወይ ከዓ እቲ ኦቨርኦል ክትገብሮ እንተኮይንካ ናበይ ኢኻ ትከይድ ትደሊ ዘለካ? እንታይ ምትእትታው ኢኻ ትገብር ዘለካ? ናይ ፖሊሲ ለውጢ ከየተኣታትኻ እቲ ትምህርቲ ናይ ትምህርቲ ኩነታት ክቕየር ኣይክእልን እዩ። ቅድሚ ሕጂ ትዝክር ኮይንካ ሃባይን ላዕሊ ዝኻ ዝያዳ ትፈልጦ ኣብቲ ትምህርቲ ዝሰራሕካ ኢኻ መፅናዕቲ ዘይተገብረሉ ናይ ቴክሳስ ካሪክለም ዶ ክነተኣታቱ ተባሂሉ ብዙሕ ግዜ መፈተኒ እዩ ዝመስል። ግን ብሓፈሹ ኣብ ኤርትራ ናይ ትምህርቲ ጥራሕ ዘይኮነስ ብሙሉእ እቲ ንቁጠባ ንምዕባለ ዝምልከት እቲ ሃገር ናይ ሰኪሪታይዝድ ዝኾነ እዩ። ናብ ፀጥታን ናብ ውትድርናን ዝጠመተ ስለ ዝኾነ ተደኣ ናይ ምዕባለ ለውጢ ክተምፅእ ኮንካ ነዚ ኢኻ ክትቅይሮ ዘለካ። ፀጥታን ወተሃደራዊ ምክልኻልን ሃገር ምክልኻልን ኣገዳሲ እዩ። ግን ንሱ ከም ዘለዎ ኮይኑ ከመይ ጌርካ ኸ ልምዓት ተካይድ? ኣብ ኤርትራ ግን እቲ ናይ ልምዓት ኩነታት ብሙሉእ ተወንዚፉ ኣብ ገሊኡ እውን ኮነ ኢልካ ከይህሉ ተባሂሉ ዝተገብረ እዩ ዝመስል። ምክንያቱስ
ኤርትራውያን ኣብ ዓዶም ወፍሪ ክገብሩ ዝኽልክሎም ነገር የለን ዝኽልክሎም ዘሎ ናይ መንግስቲ ፖሊሲ ጥራይ እዩ ምክንያቱ ተቐንዲ ኣተኩሮ ናብ ሰኪሪትን ናብ ፀጥታን ኮንትሮል ምግባር ናብ ስልጣን ምጽናሕ ስለ ዝኾነ ማለት ሕጂ ነዚ ተሓሳስባ እዚ ነዚ ዘሎ ኩነታት ቀይርካ እቲ ዝበሃል ዘሎ ምዕባለ ለውጢ ናይ ትሕተ ቅርፂ ናይ ትምህርቲ ናይ ሰዓት ናይ ማይ ክመፅእ ኣፀጋሚ እዩ እወ ዶክተር መብራህቱ ከምዚ ክትብሎ ፀናሕካ እቲ ሓይሊ ሰብ ብጣዕሚ ኣገዳሲ እዩ ኣነ እውን ዳርጋ ሓደ ካብቲ ዝሰርሓሉ ከምኡ እውን ደፅንዓሉ ዓይነት ዓውዲ ስለ ዝኾነ ዕቕሙ ኣቢለ ይፈልጦ እየ ክብል ክእል እየ ኣብ ኤርትራ ናይ ሓይሊ ሰብ ሕፅረት ከም ዘሎ ንፁር እዩ ኩሉ ሰብ ዝፈልጦ እዩ ከም ንኣብነት ዋላ ተወሲድካ ኣብ ዩኒቨርስቲ መራ ዝተመረቑ ዳርጋ መብዛሕቶም ኣብ ደገ እዮም ዘለዉ ክንብል ንኽእል ኢና ሓንቲ ግራጁዌሽን ቡለቲን ወይ ናይ መመረቕታ መፅሓፍ እንተምፅኢካ ኢትካ እንድሕር ኣቐሚጥካ ኖርማሊ ዳርጋ 9 ካብ 10 ወይ 9 ሚእታዊት ኣብ ደገ ከም ዘለው ክተረጋግፅ እትኽእል ኢኻ ማለት እዩ ግን ከዓ ማዕረ ማዕሪኡ እቲ ፍልሰት ናይ ሓይሊ ሰብ ወይ እቲ ማይግሬሽን እንብሎ ብፃዕቂ እንዳኸደ ሃገራት ብፍላይ ኣብ ውሽጠን ዝተረጋግአ ናይ ፖለቲካዊ መስርሕ እንድሕር ኣለዎን ነቲ ናብ ደገ ዘለውን ክስሕብኦ ዝኽእላሉ መገዲ ኣሎ ጠቕሊሉ ዝምለስ ክኸውን ይኽእል እዩ ጠቕሊሉ ዘይምለስ ከዓ ኣብ ርሑቕ ከሎ እንዳተመላለሰ ዓዱ ዘልምዕ ብዙሕ ሰብ እዩ ማለት እዩ ዳርጋ ብካልእ መገዲ ክትሪኦ ከለካ እውን ነታ ሃገር ጥራሕ ደይኮነ ነቶም ውልቀ ሰባት እውን ጥቕሚ እዩ ክንብሎ እንኽእል ኢና ግን እቲ ዝዓበየ ሽግር ኮይኑ ዘሎ ኣብ ኤርትራ እቲ ፖለቲካዊ ድሌት ወይ ፖለቲካል ዊል እዩ ማለት እዩ እቲ ሓይሊ ሰብ ክምዕብል ይኽእል እዩ ወይ በቲ ዘሎ ሓይሊ ሰብ ሓደ ነገር ጀሚርካ ዳሓር እቲ ዝኸይድ ዘሎ ሰብ እውን ደው ክብል ይኽእል እዩ ምክንያቱ ኣብ ዘበርክተሉ ኣብ ክሰርሓሉ ዝኽእል ከበርክተሉ ዝኽእል ነብሱ ክዓብየሉ ዝኽእል እንድሕር ሰሪዑ ኣብ ስደት ናይ ምኻድ ተኽእልኡ እውን ፀቢብ እዩ ግን ኣብ ኤርትራ ዘሎ ሓይሊ ሰብ ብግቡእ ተጠቒሙሉ ድቲ መንግስቲ እንድሕር ኢልካ ካብኡ እዩ ዝብገስ ወላ ነቲ ዘሎ ሓይሊ ሰብስ ብግቡእ ኣይተጠቐመሉን ወላ በቲ ዘሎ ሓይሊ ሰብ ገይሩ ሓደ ነገር ለውጢ ክገብር ኢሉስ ኣይፈተነንቲ መንግስቲ ሕጂ እቲ ሓይሊ ሰብ ናይ ምምዕባል ሽግር ጥራሕ ደይኮነ ዘለና ነቲ ዘሎ ናብቲ ዓዲ እውን ብኣግባብ ንጥቀመሉ የለናን ካብኡ እውን እቲ ዝኸፍአ ሽግር እዩ ልክዕ ከምዚ ኢንቨስተራት ሲኢና እንዳብልና ኤርትራውያን ኢንቨስተራት ኣብ ደገ መዓት እንዳሰርሑ ኣብ ውሽጢ ዘለውን ገንዘብ ዘለዎም ግን ክሰርሑ ዘይክእልሉ ኩነታት ዘሎ ከምኡ ዓይነት ናይ ሓይሊ ሰብ ሽግር ከም ዘለና ርዱእ እዩ ሕጂ ኣነ እንታይ ኮይኑ መስለኒ ሽግር እቲ ናይ ውሽጢ ዘይምምዕባል ጥራሕ ደይኮነ ወላ እቲ ዝማዕበለ እውን ብኣግባብ ኣይንጥቀመሉን ኢና እምበር ብኡ ተንጅምር እውን ሓደ ዳሓን ዝኾነ ለውጢ እንዳረኣና እቲ ዝኸይድ እንዳጎደለ እቲ ልምዓት ከዓ እንዳሰሰነ ምኸደ ድብል ትፅቢት ወይ ከዓ ከምኡ ዝብል ርድኢት እዩ ዘለኒ እስከ ካብዚ ናይ ውሽጣዊ ጉዳያት ሕልፍ ኢልና ምናልባሽ ሓንቲ ዝተዛረበላ ነዚ ኩነታት ኣብ ኤርትራ ዘሎ ብፍላይ ምስ ኢትዮጵያ እትምልከት እዚ ብኢትዮጵያ ዝመፅእ ዘሎ ተህዲድ ብፍላይ ከዓ ድሌት ናይ ኣፍ ደገ ባሕሪ እሞኻ ናብ ኤርትራ ዝጠመተ እዩ ሕጂ ክትሪኦ ከለካ ዳርጋ ክልተ መልእኽቲ እዩ ናብኡ መሓላሊፉ ክንብል ንኽእል ኢና ብሓደ ወገን እዚ ስራሕካ ዘብክር እዩ ደስምዕ እውን የብለን ኣብ ዜናናትና እውን ክነምፅኦ የብልናን ዝብል መልእኽቲ ኣመሓላሊፉ ብወገን ብካልኣይ ክትሪኦ ከለካ ከዓ ተቆጢዑ እዩ ድመስል ኤክስፕሎድ ገይሩ እዩ ወላ 8 ደቂቕ እኳ እንተኾና ተን 8 ደቃይቕ ዝተዛረበለን ብጣዕሚ ብቁጥዐ ብሓይሊ ዘረባ ብፀርፊ ብታህዲድ እዩ ኣምፂዎን ክትብል ትኽእል ኢኻ ነቲ ናይ ብልፅግና ብፍላይ ከዓኒ ንኣብዩ ክንብል ንኽእል ኢና ሰነፍ ነዳይ ፈራሕ ስሱዕ ድብል ኣክሮኒም ኣምፂኡ በዚአን ክገልፆ ይኽእል እየ ኢሉ ኩንኡ ሓሊፉ ብዙሕ ዘሊፍዎ ክንብል ንኽእል ኢና ከዳዓይልዎ ኣለማሚፁ ካብ ካልእ ዝህብዎ ዝናብር ዓይነት እውን ኢልዎ እዩ ሕጂ ይግብኦ ድዩ ኣይግብኦን ኣይኮነን ዘለት ትሕቶ ስለምንታይ ከምዚ ኮይኑ ድሓርቲ ዘመሓላለፎ መልእኽቲ ኸ ቁኑዕ ድዩ ነይሩ ብሓደ ወገን ክትሪኦ ከለካ እቲ ፀርፊ ኣይኮንኩን ዝብል ዘለኹ እቲ ተህዲድ ኣይኮንኩን ዝብል ዘለኹ ግን ኣቃሊልካ ምርኣይ ንሓደ ፀላኢኻ ግቡእ ድዩ ቅድሚ ሕጂ ከምኡ ዓይነት ኣጋጢምና ኣብ ሓደጋ ይኣተና እንዲና ምናልባት ናብዚኣ ኸይመፃና ኣብቲ ናይ ውሽጢ ኢሳያስ ዘሊልዎ ዝሓለፈ ኣገዳሲ ኣርእስትታት ቁጠባዊ ልምዓትን ፍትሕን ሰብኣዊ መሰልን ተፈላለዮም ዝኸዱ ነገራት ኣይኮኑን
ኣብ ኤርትራ ኩላትና ንፈልጦ እቲ ከምቲ ዝበልናዮ ሰኪሪታይዝ ሲስተም እዩ ከመይ ጌርካ ህዝቢ ትቆፃፀር እዩ እቲ ህዝቢ ከዓ ብረዓድን ብፍርሕን እዩ ዝግዛእ ስለዚ ኣብ ኤርትራ ለውጢ ክመፅእ ኮይኑ ብዛዕባ ፍትሒ ክንዘራረብ ኣለና ካብኡ ሓሊፍካ እውን ብዛዕባዊ ቁጠባዊ ናፅነት ከም ዝበልካዮ ኤርትራውያን ካብ ዓዶም ወፂኦም ዝምዕራባዊ ዓለም መንግደፎ ኣብ ዩጋንዳን ኣብ ኣንጎላን ተዳቢ ሰላምን ፀጥታን ርግኣትን ርኢኻዮ ካብዘን ንብለን ዘለና ሃገራት ኣብ ኤርትራ ዘሎ ርግኣት ኣብ ኤርትራ ዘሎ ሰላም ሓይሽ ዋላ እኳ ኣሉታዊ ወይ ከዓ ኔጋቲቭ ፒስ ኢልና እንተገለፅናዮ ግን እቲ ንወፍሪ ዝኸውን ባይታ ስለ ዘየሎ እዩ እቲ ሰብ ዝስደድ ዘሎ ከምቲ ዝበልካዮ ይስደድ ኣሎ ነቲ ዝማዕበለ ዓቕሙ ክትጥቀመሉ ስለ ዘይከኣልካ ዝማዕበለን ዘይማዕበለን ዝተምሃረን ዘይተምሃረን ኩሉ ይወፅእ ማለት እዩ ኣብቲ ኢሳያስ ንኢንፍራስትራክቸር ንማይ ንፀዓት ንኢንዱስትሪ ኢሉ ዝገለፆ ብዛዕባ ሳይበር ሴኪሪቲ ብዛዕባ ዘመናዊ ትሕተ ቅርፂ ገለ ይዛረብ እዩ ዘመናዊ ትሕተ ቅርፂ ተማዕበልቲ ኮይንካ ሎሚ ሓድሽ ቴክኖሎጂ ክተተኣታቱ እዚ ከዓ ምስ ናይ ኢንተርኔትን ምስ ኤአይ ምስ ናኖ ቴክኖሎጂ ተታሒዙ ዝኸይድ እዩ እዞም መንእሰያት ኣብዚ ወፍሪ እዚ ክዋፈሩ እትፅበዮም ዘለካ ነዚ ዝኸውን ኢንፍራስትራክቸር ናይ ኢንተርኔት ክትዳለወሎም ኣለካ ኣብ ኤርትራ ግን እዚ ኣይከኣልን እዩ ምክንያቱ ኢንተርኔት በቲ ኣሉታዊ ገኑ ንህዝቢ ናፅነት ዝህብ ህዝቢ ብዲጂታል መገዲ ኣንፃር መንግስቲ ዝበጋገሰሉ መቆፃፀሪ ጌርካ ጥራሕ እዩ ዝሕስብ እምበር እቲ ኢንተርኔት ኣብዚ እዋን እዚ ቀንዲ ደፋኢ ናይ ልምዓት ምዃኑ ኣብ ኤርትራ ዝፍለጥ ኣይኮነን ፍኮርስ ኣይፈልጥዎን እዮም ኣይትብልኒ ኢኻ ግን ክሰርሕሉ ኣየደልዩን እዮም ስለዚ ተደኣ ለውጢ ክመፅእ ኮይኑ ናይ ቴክኖሎጂ ለውጢ ክመፅእ ኣሎ ናይ ኢንተርኔት ናፅነት ሰብ ሓሳባት ክቀያየር ኣብ ውሽጢ ኤርትራ ምስ ኣብ ደገ ዘሎ ሕብረተሰብ ዘሎ ምስ ዩኒቨርሲቲ ክትከይድ እውን ናይ ግድን ኣይኮነን ኩሉ ሓበሬታ ኣብ ኢድካ ኣሎ እንታይ ዓይነት ሓበሬታ ትጥቀም እዩ ከምዚ ናይ ቻይና እውን ናትካ ዓይነት ክንዲ ብጉግል ዶ ብገለ እንድሕር ዳ እሱ ዘስግኣካ ኮይኑ ከም ናይ ቻይና ዓይነት ወይ ከዓ ካብቲ ናይ ቻይና እውን ተለቂሕካ ኣብ ኤርትራ ናፃ ዝኾነ ኢንተርኔት ከም ድላይካ ግን ከምቲ መንግስቲ ኤርትራ ዘይደልዮ ፍኑው ክኸውን ድሕር ዝደልዮ ኮይንካ እትቆፃፀሮ ዓይነት ግን ሓበሬታ ክህልዎ ኣለዎ እቲ ሰብ ኢንተርኔት ክጥቀም ኣለዎ ስለዚ እዚኣ ንምጥቃስ ተድሊ መስለኒ ኣብቲ ናይ ብልፅግና ዝብልካዮ ሕጂ ኢሳያስ ኣብተን 8 ደቃይቕሲ ክልተ መልእኽቲ ሕሊፉ ብቐዳማይ እውን ኣብቲ ኢሳያስ ኣብዚ ዝመፅእ ኢንተርቪው ስንታይ ክብል ይኽእል ኣብ ዝበልናዮ እዋን ምናልባት ነዚ ናይ ብልፅግና ኩነታት ነቲ ህዝቢ ናብ ፍርሃት ናብ ራዕዲ ከይኣቱ ጎሲዎ ክሓልፍ ወይ ከዓ ከይጠቐሶን ክሓልፍ ክእል እዩ ኣብቲ ኢንተርናሽናል ኮሚኒቲ ዝምልከት ብትዊተርን ብገለንገለ ምላሽ እንዳሃብካ ኣብቲ ናይ ኤርትራ ቴሌቭዥን ናይ ኤርትራ ሚድያ ግን ብዙሕ ሸፈነ ክህቦ ኣይከውንን ንኸውን ኢልና ነርና ሕጂ ከምኡ እዩ ዝመስል እንታይ ኢሉ ኢሳያስ እዚ ዝበሃል ዘሎስ ብዙሕ ኣይኮነን ኣነ እውን እኮ እዛ ሕቶ እዚኣሲ እንተተውፅእዋ እኮ ኢለ ሓስብ ነይረ ገለ እዩ ኢልዎም ስለዚ ብሓፈሹ እንታይ ዝብል ዘሎ ነቲ ናይ ብብልፅግና ዝመፅእ ዘሎ ስግኣት ብዙሕ ኣይትገደስሉ ስራሕና ንስራሕ ነቲ ናይ ኣቦይ ሳልሕ ምስላውን ኣቕሪቡ ነይሩ እሶም ዝዛረቡ ይዛረቡ ንሕና ግን ስራሕና ንስራሕ ኣቓልቦ ኣይንሃቦም ኢሉ እቲ ሓደ ኣብኡ ግን ኣይወድአን ኣብ መወዳእታ ከም ዝበልከ ኣብ ፀርፍን ኣብ ዘለፋን እዩ ኣትዩ ሕጂ ምስ ምንታይ ተመሊስና እውን ድሕሪት ክንምለስ ኣለና ብዛዕባ ኣብይ ኢና ነዛረብ ዘለና ኣብን ኢሳያስን ሓወይ ሓወይ ዝበሃሉ ዝነበሩ ኣብይ ክትመርሓና ክልተ ህዝቢ ዝበሃል የለን ኣብ ኣስመራ ተደምረናል ተባሂሉ ዝጭፈረሉ ዝነበረ ግዜ እዩ ነይሩ ኣብኡን ከምኡን ኢሳያስ
ኢሳያስ ብፍቅርን ብናፍቆትን ህዝቢ ኢትዮጵያ ዝሳቀ ዓይነት ሰብ ገይሩ እዩ ገሊፅዎ። ከምኡውን ክልቲኦም እዞም ሓይልታት እዚኣቶም ተሓባቢሮም ኣብ ትግራይ መጥቃዕቲ ወፍሪ ዘካየዱ እዮም። ሕጂ ከዓ ፀላእቲ ኮይኖም ቀሪቦም ኣለዉ። ስለዚ እቲ ኢሳያስ ንኣብይ ዝበሎ ተደኣ ግዙእ ወይ ሽዩት ዝብሎ ኮይኑ ሰነፍ ዝብሎ ኮይኑ ነዳይ ዝብሎ ኮይኑ ኣብይ ክመፅእ ከሎ መዓት ሞመንተም መዓት ጉድዊል ናይ ህዝቢ ፅቡቅ ድሌት ነይርዎ ነዚ ሓሺሽዎ ኣብ ውሽጢ ሃገሩ መዓት ረፅምን ግጭትን የእንግድ ኣሎ። ኢሳያስ እውን 91 ህዝቢ ኤርትራ ሙሉእ ብሙሉእ ሚእታዊ ዳርጋ ክበሃል ብዝከኣል መገዲ ንህዝባዊ ግንባርን ንመሪሕነት ኢሳያስን ደጊፉ ናብ ልምዓት ኣብ ዝሸባሸበሉ ዝነበረ እዋን እዩ ነይሩ። ኢሳያስ እውን ናይ ህዝቢ ኤርትራ ፅቡቅ ድሌት ዝሓሸሸ ጉድዊል ዝሓሸሸ ዝነደየ እውን ክትብሎ ትኽእል ኢኻ ከምቲ ኣብይ ዝብሎ ዘሎ ዋላ እቲ ናይ ቀደም ገዲፍካ ኣብ 2018 ዝነበረ ኩነታት እውን ተመፂኻ ተዳ ኣብይ ነድዩ ኢልናዮ ኢሳያስ እውን ነድዩ እዩ። ምክንያቱ ኣብ 2018 ዝተባህለ ዘረባታት ዝተዋህበ መብፃዕታት ኣይተፈፀመን ብክልቲኦም ማለት እዩ። ክልቲኦም ኣብ ውሽጢ ሃገሮም ከሲሮም ኣብቲ ዞባ ከሲሮም ሕጂ ብኩናት ዝዳላለዩ ኮይኖም ኣለዉ። ብሓደ ሓደ ኢትዮጵያውያን ምናልባት ኤርትራን ኢትዮጵያን ናብ ዕርቂ ገፀን ክኸዳየን ኣብይ ናብ ኢሳያስ ልኡኻት ሰዲዱ ነይሩ ገሊአን ሃገራት እውን ከተዓርቆም ፍትና ዝበሉ ኣለዋ ገለ ዝበሃል ዜናታት ክስማዕ ቀኒ እዩ። እዚ ዝሓለፈ ኣብ ዝሓለፈ ኣዋርሕ ዝሰማዕናዮ ናይ ኣብይ ንኤርትራ ዝገለፀሉ ወይ ንኢሳያስ ዝገለፀሉ ባይቶ ዘይብላ ሃገር ምርጫ ዘይብላ ሃገር ቁጠባ ዘይብላ ሃገር መንእሰያት ዘይብላ ሃገር ሰይ እንታይ እያ ክትገብረልና ክብል ይገሊፅዎ። ኢሳያስ ከዓ ሕጂ ንኣብይ ከም ዝበልካዮ ሰነፍ ነዳይ ስሱዕ ክብል ገሊፅዎ ኣሎ። ስለዚ ተደኣ ክልቲአን ሃገራት ወይ ከዓ ኢሳያስን ኣብን ናብ ዕርቂ ገፆም ክኸድዮም ዝብል ተስፋታት ነይሩ እንተኮይኑ እቲ ተስፋታት ቂሂሙ ምዃኑ እዩ ዘርኢ። ካብኡ ሓሊፍካ እንታይ እዩ መበገሲኡ እንተልና ተባቲኾም እዮም ማለት እዮም። ካብ ሕጂ ንኔ እውን ዳርጋ ናብ ምትዕራቕ ዘለዎም ዕድል ዝፀበበ እዩ ዝመስል። ምናልባት ኢሳያስ ከበይ ተበጊሱ እዩ ዝኽልሉ ዘለፋታትን ፀርፍን ዘካይድ ዘሎ ፈሪሑ ድዩ ወይ ከዓ ንኣብን ዕቑ ድዩ ተልካ ምናልባት ምዝ ሕጂ ሎሚ ቀነ ዘካይድ ዘሎ ተቐንዲ መዋሊትን ሓቋፊትን ናይ ኣብይ ኢማራት እያ። ኢማራት ከዓ ካብቲ ዞባ ሕጂ እንዳተነፀለት እያ ትኸይድ ዘላ። ከምቲ ብቐዳማይ ዝበልናዮ ኣብ የመን ብስዑድያን መጥቃዕቲ ወሪድዋ ኣሎ። መንግስቲ ሶማል እውን ዘለዎ ዲፕሎማስን ኩሉ ዝምድናታት ምስ ኢማራት ይበትኻ ኣሎ። ካብ በርበራ ክትወፅእ ሓቲትዋ ኣሎ። ኣብ ቦሳሶ ዝነበራ ናይ ልምዓትን ናይ ወተሃደራዊ ናይ ፀጥታ ትካላት እውን ገዲፋቶ ትወፅእ ከም ዘላ እዩ ዝግለፅ ዘሎ። እዚ ናይ ሱዳን ኩነታት እውን ምስ ናይ ስዑድያ ተተሓሒዙ ኣብ ሱዳን ዘለዋ ፀቕጢ እውን ዳርጋ ዝንኪ ዝመስል። ስለዚ ኢሳያስ ምዚ ኣብ ልዕሊ ኢማራት ዝወርድ ዘሎ ፀቕጢ ምስ ስዑድያ ብዝፈፀሞ ዲፕሎማስያዊ ወፍሪ ምስ ግብፅን ምስ ጅቡትን ዝገበሮ ግብፂ ኣብ ጅቡትን ኣብ ዓሰብን ክትገብሮ ትሓስብ ዘላ ወፍሪ ኣረኣይኻ ኢሳያስ ምናልባት ላዕለዋይ ኢድ ኣለኒ ኢሉ ዝኣመነ እዩ ዝመስል ካብ ናተይ ኣረኣያ። እዎ ከምዚ ዝበልካዮ ዳርጋ ብወገን ኢትዮጵያ ብዙሕ ዘለፋታት ክንሰምዕ ፀኒሕና እንዲና ብፍላይ ከዓ ኣብይ ናብ ህግደፍ ወይ ናብ ኢሳያስ ዘተኮረ ስርዓት ዘይብላ ምርጫ ዘይብላ ባይቶ ዘይብላ መንእሰይ ዘይብላ ተስፋ ዘይብላ ሃገር ኢሉ ዳርጋ ዘሊፍዎ ነይሩ እዩ። ሕጂ ኢሳያስ ግብረ መልሲ ዝገበረ እዩ ዝመስል። ከምቲ ዓንተወይ ዝበልክዎ ኣብ ገለ እዋን ኣይትረኣይዎም ኣይትስምዕዎም ኣይትገደስሎም እንዳበለ ግን
ዳርጋ ቁጥዕ ኢሉ መሊስሉ ክትብሎ ትኽእል ኢኻ ኣብዚ ትብሎ ዘለኻ ይሰማዐ እዚ ምድኻም ክትብሎ ትኽእል ኢኻ ናይ ሕቡራት ኢማራት ዓረብ ብፍላይ ከዓ ምትእትታው ናይ ስዑድ ዓረብ ነቲ ሓይሊ ሚዛን ዳርጋ ይጠውዮ ክህሉ እዩ ወይ ከዓ ንባላንስ የምፅኦ የሉ እዩ ስለዚ ኢሳያስ ኣብቲ ርእሱ ዘለዎ ኩነታት ተወሳኺ ፍናን ረኺቡ ክኸውን ይኽእል እዩ ግን ኩሉ ግዜ ኣካታዓይ ኩነታት ከኣለዎ ብፍላይ ምዚ ኢሳያስ ከዳዕ ኢልዎ ንኣብዪ እንታይ እዩ ከዲዕዎ ኣብዪ የብለካ ሓንሳብ ወይ ንህዝቢ ኢትዮጵያ ስለ ዝኸድዖ ድዩ ከዳዕ ኢልዎ ዝብል ወይ ከዓኒ ተሰማምዕዎ ነገር ስለ ዝነበረ ድዩ ዝበሃል ኩነታት ይመጽእ እዩ ግን ዜርካ እዚ ኩነታት ከም ዘይረግአ ኣንፈት ናይ ኩናት ከም ዘሎ እውን ኢሳያስ ጠቒሱ ሓሊፉ ክንብሎ ንኽእል ኢና ናይ ሱዳን ኩነታት ኣልዒልካ ፀኒሕካ ሓደ ካብቲ ዝተንከፎ ኩነታት እውን ናይ ሱዳን ኩነታት እዩ ብፍላይ ሱዳን ከዓኒ ከም ሓንቲ ዓባይ ሃገር ምዃና ምስ ብዙሓት ሃገራት ከዓ ትዳወብ ስለ ዝኾነት ንሱዳን መሓዝ ማለት ነቲ ከባቢ ንቅርና ኣፍሪቃ መሓዝ ወይ ሱዳን ምሕማስ ማለት ከዓ ነቲ ከባቢ ቅርና ኣፍሪቃ ምሕማስ ማለት እዩ ኢልዎ ዳርጋ ቁኑዕ ኣገላልፃ ክትብሎ ትኽእል ኢኻ ግን ኩነታት ይቕየር ኣሎ ሕጂ ከምዚ ክትብሎ ድፀናሕካ ማለት እዩ ኣብ ሱዳን ሓንቲ ኣገዳሲት መግለፂ ኣምፅኡ እዩ ምናልባሽ ኣብ ኢትዮጵያ ቀደሙን ተጠቒምላ ነይሩ ህዝቢ ኢትዮጵያ ዓቕሉ ፀቢብዎ ኣብ ክሳዱ በፂሕዎ ብፍሉው መገዲ ንስርዓት ናይ ወደግ ተቃሊስዎ ኣውዲቕዎ ኢሉ ነይሩ ከምኡ ዓይነት ዝመስል መግለፂ ከዓ ኣምፅኡ እዚ ናይ ሱዳን ህዝቢ ሱዳን እቲ ዝነበረ ኩነታት ክፃወሮ ስለ ዘይከኣለ ተንሲኡ ነቲ ስርዓት ናይ ኣልበሽር ማለት እዩ ገምጢልዎ ኢልወሱ ጥራሕ ደይኮነ ከዓኒ ነቶም ኣድበኛታት ክቐትሉ ዝተላእኩ ሰራዊት ኣብ ክንዲ ሲቪላውያን ምቕታል ኣብ ጎኒ ህዝቦም ኮይኖም ከም ሓደ ልኡላዊ ትካል ናይቲ ሃገር ኢልዎ ማለት እዩ ኣብ ጎኒ ህዝቦም ኮይኖም ተሰሊፎም ነቲ ዝነበረ ህዝባዊ ምንቅስቃስ ከዓ ይዕዊቶሞ ኢሉ ማለት እዩ ምናልባሽ እዚ ብዙሕ ሕቶ ዘምፀልካ እዩ ሓደ ንዓና ልኡላዊ ዝኾነ ሰራዊት ኣለና ድዩ ዝብል ሕቶ መፀልካ ህዝቢ ኤርትራ እንድሕር ዓቕሉ ተዝፀበኸ ከምኡ ዓይነት ኩነታት ኣብ ዓድና ክፍጠር ይኽእል ድዩ ማለሲ ሓደ ሰላማዊ ምንቅስቃስ ጌርካ መሪርና ኣሎ ሎም ዝተኣለየልና 35 ዓመታት ኣብ ስልጣን ፀኒሕካ ግን ዝረኣናየ ለውጢ የለን ዝብል እንተወፂኸ ከምኡ ዓይነት ኩነታት ምተፈጠረ ዶ ዝበሃል ሕቶ መፀካ እዩ ካብኡ ከይድካ ግን እቲ ናይ ሱዳን ኩነታት ከም ዓብ ኩነታት ርእይዎ እሞ ኣብዚ እንታይ ተወሳኺ ነገር ካብኡ ረኺብካ ስኻ ምስታ መወዳእታ ዝበልከያ ይገርም እዩ ኣብ ኤርትራስ ከም ዝኸውን ይኽእል ድንዲ ኣብ ኤርትራ ከምኡ ከምቲ ናይ ሱዳን ከይኮን ዝኽእለሉ ምክንያት እቲ ስርዓት ኮነ ኢሉ ስለ ዝስርሓሉ እዩ ብፍላይ ድሕሪ 2001 ኣትሒዝካ ምስ ምእሳር ናይ G15 ኣብ ኤርትራ ኤሊት ዝበሃል ከይህሉ ንቑሕ ኣካል ሕብረተሰብ ኤሊት ክንብል ከለናስ ዝተማሃረ ዝፈለጠ ጥራሕ ዘይኮና ብቁጠባ ሓይሊ ዘለዎ ዓበይቲ ዓዲ መራሕቲ ሃይማኖት ኣብ ሕብረተሰብን ኣብ ከባብን ፀቕፅቕ ክገብሩ ዝኽእሉ ወተሃደራት እዚኦም ኩሎም ፐርጅ ድዮም ኮይኖም ካብቲ ስርዓት ከም ዝወፁ ወይ ተኣሲሮም ወይ ተሰዲዶም ወይ ካብ ዓዲ ርእሶም ኣድኒኖም ከም ዝኸዱ እዮም ኮይኖም ሕጂ እቲ ናይ ሱዳን ህዝቢ ሱዳን ንምንታይ እዩ ኣብ ከተማታት ኣብ ካርቱምን ኣብ ካልእ ከተማታትን ወፂኡ ነቲ ስርዓት ናይ ኣልበሽር ክውድሆ ክኢሉ ምክንያቱ መራሕቲ ስለ ዝነበሩ ኣብ ደገን ኣብ ውሽጥን ዘለዉ ኣብ ሱዳን ኢንተርኔት ስለ ዘለዎ እቶም ኣብ ደገ ዘለዉ ዳያስፖራ ምሁራት ናይ ሱዳን ፖለቲካ መራሕትን ምስቲ ኣብ ህዝቢ ኣብ ውሽጢ ዘለዉ ፕሮፌሽናል ትካላት ማለት እዩ ዶክተራት መምሃራን እዚኣቶም መሪሖሞ ነቲ ህዝባዊ ኣድማ ንድሕር ክንብሎ ክኢልና ማለት እዩ ሕጂ ኣብ ኤርትራ ከምኡ ክትኽእል ዝኽእል ስርዓት ወይ ከዓ ቅርፂ ናይ ሕብረተሰብ የለን ምክንያቱ ካብ 2001 ኣትሒዝካ እዚ ከም ዝድቆስ ከም ዝጠፍእ እዩ ኮይኑ ማለት እዩ ሕጂ ናይ ህዝቢ ኤርትራ ድሌት ካልእ ኮይኑ ኣብ ኤርትራ ግን ከምዚ ናይ ሱዳን ዝበለ ለውጢ ከምፅእ ዝኽእል ኣብ ኢራን እውን ንሪኦ ኣለና ኣብ ኢትዮጵያ እውን መንእሰያት ንስርዓት ኢህአዴግ ገልቢጦሞ
ወላ ተሰውርኦም እኳ ብኣብይ ተጨው የተኾነ ኣብ ኤርትራ ግን ካብ መጀመርያ ተሰሪሕሉ እዩ ዕሊት ኣብ ኤርትራ ዝሓስብ ዝማጎት ዝጣወቕ ሰብ ከይህሉ ማለት እዩ ሕጂ ከምቲ ናይ ሱዳን ኣብ ኤርትራ ክህሉ ኣይክእልን እዩ ግን ኣብታ ናይ ሱዳን ኢሳያስ ዝበሎ ዝገርም ነገር እዚ ወተሃደራዊ ሓይሊ ነቲ ህዝባዊ ለውጢ ረጊፁ እዩ ኣብ ስልጣን መፅኢ ዘሎ ቡርሃንን እዚ ናይ አርኤስኤፍ መራሕን ዳጋሎን ዝቋፀሮ ወተሃደራዊ ሓይሊ ንድሌት ህዝቢ ረጊፁ እዩ ኣብ ስልጣን መፅኡ ከም ኣገላልፃ ኢሳያስ ግን እዚ ሰራዊት መንግስቲ ሱዳን ወይ ከዓ እዚ ሳፍ ንበሎ ናይ ብቡርሃን ዝምራሕ መንግስቲ ከም ናይ ሕድሪ መንግስቲ ናይ ኣማን ኢሉ ዝገልፆ ኢሳያስ ከም ናይ ስግግር መንግስቲ ኮይኑ ድሓር ሱዳን ምስ ተረጋግአት ስልጣን ናብ ህዝቢ ከሰጋግር ኣለዎ ኢሉ ዝዛረብ ነይሩ ኢሳያስ እዚ ናይ ቡርሃን ስርዓትን ናይ አርኤስኤፍን ግን ናይ ህዝቢ ድሌት ብህዝቢ ዝመፀ ናይ ስግግር ስርዓት ናይ ህዝቢ መንግስቲ ገልቢጦም ስርዓት ዝተቋፃፀሩ እዮም ኣብ መወዳእታ ግን ብስልጣን ክልቲኦም ተባኢሶም ስለዚ ህዝባዊ መንግስቲ ኣይኮነን ምናልባት ናብ ህዝቢ ከሰጋግሩ ይኽእሉ ይኾኑ ግን ኣብ መፃፅኦም ግን ናይ ሕድሪ መንግስቲ ወይ ከዓ ናይ ስግግር መንግስቲ ኣይኮኑን ምናልባት ምስቲ ናይ ኢማራት ኣታሒዝካ ኢሳያስ ክገልፅ ከሎስ ኢማራት ዝትገብሮ ብሊብያ ኣቢልካ ብጫድ ኣቢልካ ብማእከላይ ኣፍሪካ ኣቢልካ ዝግበር ምንቅስቃሳት ኢሉ ገሊፅዎ ኢማራት ግን ኣብ ዓሰብ ከም ዝነበረት ኩላትና ንገልፆ ኢና ኣብ ልዕሊ የመን ብስዑድያን ብኢማራትን ኣብ ዝግበር ዝነበረ መጥቃዕቲ ኤርትራ ተሳታፊት ከም ዝነበረት ሱዳን ተሳታፊት ከም ነበረት ብፍላይ ከዓ ናይ ደጋሎ ሓይሊ ኤርትራ እውን ነዚ ኣብ ሊብያ ዘሎ ሕጂ ናይ ሰረናይካ ወይ ከዓ ናይቲ ምብራቕ ናይ ሱዳን ናይ ሊብያ ዘሎ ሓይሊ ጀነራል ሓፍታር ንዑ ንምምሕያል እውን ኤርትራ መሳርሒት ናይ ኢማራት ከም ዝነበረት ምግላፅ የድሊ እዩ ስለዚ ኤርትራ ኣብ ገሊኡ እዋን ብቐጥታ ኣብ ናይ ሱዳን ጉዳያት ኢዳ ተእትያ ኣብ ገሊኡ እዋናት እውን ከም ዝበልናያ ብመገዲ ኢማራት ኣቢልካ ብመገዲ ሊብያ ድዩ ገለ ኣቢልካ ኣብ ሱዳን ዝነበረ ኩነታት ኤርትራ ምትእትታው ነይርዋ እዩ ስለዚ ኤርትራ ናፃ ኣይኮነትን ኢሳያስ ከዓ ናፃ ኣይኮነን እቲ ኣብ ሱዳን ዘሎ መንግስቲ ከዓ ብህዝቢ ሕድሪ ተዋሂብዎ ዝመፀ ሓይሊ ኣይኮነን ብሓይሊ ብረት ስልጣን መንዚዑ ዘሎ ሓይሊ እዩ ግን ኣብ ውሽጡ ኣብ ንሓድሕዱ ውሽጣዊ ግጭት ስለ ዘካየደ ንሱዳን ኣብዚ ዘላቶ ኩነታት ከም ትሽመም ገይርዋ ኣሎ እዎ ከምዚ ዝበልካዮ እዚ ናይ ሱዳን ግርጭት ነዊሕ ሰረት ዘለዎ እዩ ክንብሎ ንኽእል ኢና ብፍላይ እዚ ናይ ጃንጃዊት ሓይሊ ብኣልበሽር ዳርጋ ዝሰልጠነ ብኡ ዝዓብየ ክንብሎ ንኽእል ኢና ኣብቲ እዋን እቲ ኣብ ዳርፉር ብዙሕ ገበናት ፈፂሙ እዩ ሕጂ እውን ይፍፅም ኣሎ ኣብ ተፈላለየ ከባቢ ናይ ሱዳን ክንብል ንኽእል ኢና ምናልባሽ ንዕኡ ከዳኽሞ ስለ ዝደለየ ነዚ ናይ ደጋሎ ሓይሊ ከዳኽሞ ስለ ዝደለየ ኢሳያስ ኣፀጊዕዎ ከም ሓደ ብሕቡራት ኢማራት ዓለብ ዝተጫጭሐ ገይሩ እዩ ርእዎ ግን ኣነ እቲ ግርም ዝብለኒ ኣብዚ ናይ ኢሳያስ ቃል መጤቑ እንድሓር ርኢኻ ብዛዕባ ሓደ ልኡላዊ ምክልኻል ብካልእ ወገን ከዓኒ እዚ ዘሎ ሓይሊ ናይ ሱዳን እዚ ብሰራዊት ሱዳን ዝምራሕ ማለት እዩ ንሱዳን ኣብ ሓደ ዲሞክራሲያዊ መስርሕ ከሰጋግራ ኢሉ እዩ ዝዛረብ ምናልባሽ እቶም ጋዜጠኛታት ነፃ ስለ ዘይኮነ እዮም እምበር ኩነታት ኤርትራ ኸ ኢልካ ክትሓቶስ ዝደፋፍኣካ ይመስለኒ ምክንያቱ ብዛዕባ ፖለቲካዊ ኩነታት ወላ ሓደ ኣይተዛረበን ኣብ ዓድና ንዓና ዘድልየና ክንሓቶ እንደሊ ንሕና ግን እቲ ዝቀደመ ነገርሲ ፖለቲካዊ መስርሕ ምስግጋር ናብ ዲሞክራሲ ናብ ግዛእተ ሕጊ ከምኡ ዝኣመሰሉ ነገራት እዮም ነይሮም ካልእ ዳርጋ ንነዊሕ ዝተዛረበሉ እንድሕር ኣሎ ኢሳያስ ኣብዚ ኩነታት እዚ ከዓ ፅምዶ ምስ ኣሜሪካ እዩ ማለት እዩ ብኡ ጀሚሩ እውን ክንብሎ ንኽእል ኢና እቲ ኖርማል ኩሉ ግዜ ድምድሮ ገዲፍካ ካብ ሓደ
ቀፅራዊ ናብ ብዙሕ ቅፅራዊ ምስግጋር ናይ ዓለማዊ ስልጣን ወይ ዓለማዊ ስርዓት ፅምዶ ምስ ኣሜሪካ ክንገብር ፈቲና ኢሉ እዩ ዳርጋ ኣብቲ መጀመርያ ናይ ትራምፕ ምምፃእ ሽዑኡ ዝጀመረ ባይደን ምስ መፀ ተቋሪፁ ዝፀንሐ ሕጂ ከዓ ድሌታትና ነጊርናየን ትራምፕ ተቐቢልዎ ዓይነት እዩ ዝብሎ ኣብኡ ምስ ወሲኹ ተራ ናይ ኣሜሪካ ናብ ዞባና ቁሩብ የልዕል እዩ ግን ከዓ ተመሊሱ እንታይ ይብል ኣሜሪካ ወላ ተራ እኳ ተሃለዎም ወሰንቲ ከዓ ንሕና ኢና ድብል ከዓኒ የምፅእ እዩ ምዝ ኩሉ ግዜ ሲኣይኤ ኣሜሪካ ዝብሎ ዳርጋ ቁሩብ ልዝብ ድበለ ኮይኑ ስማዓካ ብተዛማዲ ካልአይቲ ኣገዳሲት ነጥቢ ዝነበረት ከዓኒ ምስ ትራምፕ ወይ ምስ ኣሜሪካ ሓደ ፅምዶ ክንገብር እንዳተበገስና እቲ ናይ ወፃኢ ጉዳያት ናይ ኣሜሪካ ኣብ ኤርትራ ዝኾነ ወፍሪ ከም ዘይፍቀድ ወይ ከም ዘይከኣል ዝብል መግለፂ ኣውፅኡ በዚ ክንሰርሕ እንዳደለና በዚ ከዓ ከምዚ መግለፂ ወፅኡ ዝብል ቂር ከም ዝበሎ ዓይነት እዩ ነጊርና ምናልባሽ ድብያን ጭውያን ኢልዋ እዛ ናይ ኣሜሪካ ሓንቲ ፖሊሲ ሓዳሽ ኣምፅኡ ካብታ ኮንቴይንመንት ትብል ናይ መብዛሕትኦም ዲሞክራት ዝጥቀሙላ ዝነበሩ ሕጂ ሓዳሽ ነዚኣ ናይ ትራምፕ ትኸውን ከዓኒ ድብያን ጭውያን ትብል ኣምፂላ ማለት እዩ ኣብዚኣ ሓንቲ ኣነ ፍለይቲ እኳ ተዘይኮነት ግን ተደጋጋሚት ኢሳያስ ዝገብራ ዝረኸብክዋ ነገር እንድሕር ኣላ እንታይ እያ ኣብ ክንዲ ምስ ስርዓት ከም ስርዓት ንኣብነት መንግስቲ ከም መንግስቲ ኣሜሪካ ክመሓዞ ዝፍትን እንካን ሃባን ማለሲ ኩሉ ግዜ ኣብ ዲፕሎማሲስ እንታይ ኢኻ ትደሊ እንታይ ከለካ እዩ እንታይ ከዓ ክትህብ ትኽእል ዝብል ሕቶ እዩ ዝመፅእ ግን እዛ ናይ እንካን ሃባን ትብል ኣቋሽሹ ርእይዋ ካልአይቲ ከዓኒ ከምዚ ዝበልክዎ ኣብ ክንዲ ምስ መንግስቲ ምስ ስርዓት ከም መንግስቲ ኣሜሪካ ፅምዶ ክገብር ክመሓዞ ዝፍትን ሲንግል ኣውት ይገብር የውፅእ መን እዩ ንኣብነት ንትራምፕ ታርጌት ገይሩሉ ምናልባሽ ብዓይኒ ፖሊሲ ትራምፕ ስለ ዝሰማምዖ ናይ ሪፐብሊካን ክንብሎ እንኽእል ኢና ግን ከዓኒ ኣብ ካልእ ሃገራት ተሪእኻዮም ልክዕ ከምኡ እዩ ኣብቲ መራሒ እዩ ዝኸይድ ኣብ ክንዲ ናብቲ ሃገር ኣብቲ ቤተ መንግስቲ ታርጌት ናቱ ወይ ናቱ ዕላማ ዝገብር ኣብቲ ሃገር ስለዚ እዘን ኩሉ ግዜ ናይ ዲፕሎማሲን ቃቑሖ ንብለን ናብ ሓደ ሃገር ሒዝዎ ንኸይድ እሰን ምስ ተሰበራ ሽዑ እቲ ካልኣይ ዝመፅእ ዘሎ ይንፅሎ ንዕኡ ድመስል ክደሊ ከዓ ሸንኮለል ዝብል ፍረኸ ይገበራ ይኣጉላ ክንብለን ንኽእል ኢና ዳርጋ እዚ ናይ ትራምፕ ዝነበረ ብዘይ ፍረ 7 ዓመት መፂ ኢሉ ወይን ተንቃቑሖ ኣጉለን እየን እጂ ከዓ እንደገና ተጫጭሐን ኣለዋ ክንብለን ንኽእል ስለምንታይ እዩ ከምኡ ዝኸውን ኣብዚ ብዛዕባ ትካላት ኢና ዝዛረብ ዘለና ማለት እዩ ትካል ዘለካን ዘይብልካን ኣብ ኤርትራ ትካል ዝበሃል የለን ትካል ተልዩ ኢሳያስ ጥራሕ እዩ ነፍሱ ከም ትካል ገይሩ ዝሓስብ ኣብ ኣሜሪካ ከዓ ትካላዊ መንግስቲ ኣሎ ኣብ 4 ዓመት ካልኣይ ግዜ ተመሪፁ ካብ 8 ዓመት ዝቀየር ከዓ እቲ ኤግዘኪቲቭ ፓወር ዘለዎ ናይ ፕሬሲደንት ዝመርሖ ካቢኔኡን ገለን ከዓ ኣሎ ማለት እዩ ሕጂ ኣብ ኣሜሪካ እቲ ፕሬሲደንት ሓያል ኤግዘኪቲቭ ፓወር ኣሎ ናይ ምውሳን ስልጣን ኣለዎ ካብ ሰብ ናብ ሰብ ዝፈላለዩ ከምዚ ናይ ትራምፕ ዝበለ ዓብ ርእሲ ዘለዎ ኢጎይስቲክ ዓይነት ሰብ እንድሕር መፅኡ ከዓ ብዙሕ ነገር ክገብር ክእል ማለት እዩ ኣብቲ ውሽጢ ሃገር እኳ ብዙሕ ነገር ብትካላት ዝቕየር ትኾነ ኣብቲ ኣህጉራዊ ዝምድናታት ግን ብዙሕ ነገር ክገብር ይኽእል እዩ ማለት እዩ ሕጂ ኢሳያስ ብዛዕባ ትራምፕ ንዛረብ ኣለና ትራምፕ መራሒ ኣሜሪካ መራሒ ዓባይ ሃገር ስለ ዝኾነ እምበር ምስ ካልኦት መራሕቲ ዝገብሮውን ከምኡ እዩ ትካላዊ ኣይኮነን ምስ ኣብይ ዝገበሮ ምስ መለስ ዜናዊ ዝገበሮ ምስ ፑቲን ዝገበሮ ትካላዊ ኣይኮነን ምስ ስዑድያ እውን ሕጂ ብዛዕባ ሃገረ ስዑድያ ዘይኮና ንዛረብ ዘለና ብዛዕባ ርክብ ኤምቢኤስን ብዛዕባ ርክብ ኢሳያስን ኢና ንዛረብ ዘለና ስለዚ ናይ መልእኽቲ ኣካይዳ ከምኡ እዩ ኣብ ሃገር ኩሉ ግዜ ትካላት ኣለዉ ማሕበራዊ ርክባት ኣለካ ውልቀ ሰባት እውን ሓይሊ ኣለዎም ብፍላይ ከዓ እቶም ውልቀ ሰባት ብዙሕ ነገር ትካላትን መንግስትን ወተሃደርን ዝቋፀሮም ዝኾኑ ዝያደ ሓይሊ ኣለዎም ማለት እዩ እቲ ካልእ ትካላት ድኹም ይኸውን ስለዚ ኣብ ኢትዮጵያ ከምኡ ዝኸውን ዘሎ ምስ ምምፃእ ኣብይ
ዋላ ኢህአዴግ እኮ ዲሞክራሲያዊ ሓይሊ እንተዘይበልናዮ ግን ካብኡ ናብኡ ተሳትፎ ናይ ህዝቢ ዝመስል ተወሓደ ተሳትፎ ኣብ ቁጠባን ገለን ዝመስል ነይሩ ግን ኣብ መወዳእቱ ናይ ኢህአዴግ ስርዓት ናይ መለስ ናይ ውልቀ ምልኪ ስርዓት ኮይኑ ተሪፉ ክጅምር ከለውን ኣብ መንጎ ኤርትራን ኣብ መንጎ ኢትዮጵያን ዝነበረ ርክባት ኣብ ገሊኡ ትካላዊ ዝመስል ነይሩ ንኣብነት ኣብ ወተሃደራዊ ኩነታት ምትሕግጋዝ ኣብ ዲፕሎማሲ ምትሕግጋዝ ዝብል ነይርዎ እዩ ግን ካብቲ ትካላዊ ንላዕሊ እቲ ኣብ መንጎ ኢሳያስን ኣብ መንጎ መለስን ዝነበረ ዝምድናን ፍቅርን እዩ እቲ ቀንዲ ወሳኒ ሓይሊ ዝነበረ እቶም ክልተ ሰባት እቲኦም ብዝተፈላለዩ ምስ ተባእሱ ከዓ ናይ ክልተ ሰባት ባእሲ ናይ ሃገር ባእሲ ኮይኑ ማለት እዩ ሕጂ ምስ ኣሜሪካ ከዓ ከምኡ እዩ እቲ ስቴት ዲፓርትመንት ዋላ እኳ እቲ መራሒኡ ማርኮ ሩቢዮ ብትራምፕ ዝእዘዝ ኤግዜኪቲቭ ስልጣን ተለዎ ስቴት ዲፓርትመንት ግን ንዓመታት ዝኸደ ትካላዊ ኣሰራርሓ ዘለዎ እዩ ሕጂ ኢሳያስ ዝገለፃ እውን ምስ ትራምፕ ፅቡቅ ዝምድናታት ጀሚርና ከለና ስቴት ዲፓርትመንት ግን ካብኡ ዘይተፀበናዮ መግለፂ ኣውፅኡ ኣብ ኤርትራስ ወፍሪ ክካየድ ኣይክእልን ኢሉ መግለፂ ኣውፅኡ ማለት እዩ ሕጂ ኣብ ስቴት ዲፓርትመንት ካብ ማርኮ ሩቢዮን ታሕቲ ትካላት ከም ዘሎ እዩ ዘርእየካ ማለት እዩ እቲ ትካላት ከዓ ንኣብነት ኤርትራ ትራምፕ ካብ ስልጣን ኣብ ተቐዳማይ እብረ ስልጣኑ ገዲፉ ዝበፅሓሉ እዋን ኤርትራ ምስ ኢትዮጵያ ተደጋጊፋ ኣብ ትግራይ ምትእትታው ጌራ ነይራ እቲ ናይ ትግራይ ኩነታት ከዓ ብማሕበረሰብ ዓለም ብዙሕ ሸፈነ እዩ ተኻይድዎ ስቴት ዲፓርትመንት እውን ኣብ ግዜ ባይደን ኣንጻር ኤርትራ ኣንጻር ህወሓት ኣንጻር ኣብይ መግለፂ ከም ዘውፅአ ንፈልጥ ኢና ዋላ ትራምፕ መፅኡ ብዙሕ ነገር እኳ ተቐየረ እቲ ኣብቲ ትካላት ዘሎ እቲ ኢንስቲቱሽናል ሜሞሪ እቲ ትካላት ዝሕዝዎ መዛግብቲ ኣተሓሳስባታት ግን ኩሉ ግዜ ኣሎ ምክንያቱ እቶም ትራምፕ ምስ መፀስ ነቶም ኣብ ስቴት ዲፓርትመንት ዘለዉ ሰራሕተኛታት ንብምልኦም ኣማኸርቲ ገለ ንብምልኦም ኣይሰጎምን እዩ ሕጂ ኣሎ ዝቕፅል ፖሊሲታት ማለት እዩ ሕጂ ኢሳያስ ምስ ትራምፕ ክሰርሕ ይኽእሎ ምክንያቱ ትራምፕ ትራንዛክሽናል እዩ ከዓ ከም ዝበልናዮ ኣብ ገሊኡ ብትካላዊ መንገዲ ዝሰርሕ መስለካ ኣብ ገሊኡ ከዓ ብኢደዋናኒኡ ፊን ብዝበሎ መንገዲ ዝኸይድ እዩ ቀጠር ነፋሪት ስለ ዝሃበትኒ ምስ ቀጠር ዝምድና ከመሓይሽ የብለካ ሰብኣይ ጓሉ ምስ ቢን ሳልማን ሓያል ወፍሪ ስለ ዘለዎ ምስ ስዑድያ ዘለና ዝምድና በዚ መንገዲ ክነመሓይሾ ንኽእል ኢና ንኣብነት ብዙሕ ግዜ ዝጥቀስ ኣሎ ናይ መንጎ እስራኤልን መንጎ ትርክን ኣሜሪካን ዘሎ ርክብ እስራኤል ምስ ኣሜሪካ ብዙሕ ሎቢ እዮም ዝገብሩ ግን ትራምፕ እሞ ኦርዶጋን ከዓ ሕጂ ኣብ ቃዛ ኣብ ስርያ ሰላማዊ ኩነታት ስለ ዝፈጥር ዘሎ ኦርዶጋን ከዓ ዓርከይ ይብል ማለት እዩ ሕጂ እቲ ውልቃዊ ውሳነ ናይ ትራምፕ ትራንዛክሽናል ምዃኑ እቲ ስቴት ዲፓርትመንት ዘይሰማማዕ መግለፂታት ምሃብ ከም ኢሳያስ ዝበሉ መራሕቲ ይሰማምዖም እዩ ስለዚ እተን ዝሓለፋ 7 ዓመታት 4 ዓመት ናይ ባይደን 3 ዓመት ናይ ትራምፕ ክሳራየን ነይረን ኢልዎን ኣሎ ሕጂ ከዓ ትራምፕ 1 ዓመት ገይሩሎ 3 ዓመት ተሪፉና ኣሎ ብል ኣብዚ 3 ዓመት እንታይ ክንገብር ክንሪአና እዩ ዝብል ግን ኣነ ከም ዝመስለኒ ኤርትራ እቲ ውልቃዊ ዝምድናታት ውልቃዊ ዲፕሎማሲ ምስ ትራምፕ ዘለዋ ርክብ ክተመሓይሾ እትደሊ እዩ ዝመስለኒ እወ ኤርትራ ምስ ትራምፕ ዘለዋ ከምኡ ምስ ኣሜሪካ ዘለዋ ዝምድና ክተመሓይሾ ከም ትደሊ እዚ ንፁር እዩ ማለት እዩ ብዙሕ ዘካትዕ ነገር የለን ግን ኢሳያስ ሓደ ምኩር ፖለቲከኛ እዩ ተብልና ምግናን ኣይኮነን ዘመኑ ሙሉእ ኣብ ፖለቲካ ገይሩ ኣሎ ግን ኣብዚ ናይ ትማል መግለፂ ክንሪኦ ከለኹ ኣነ ሓደ ክልተ ነገርሲ ስለምንታይ እዩ ዘብል ዓይነት መግለፂታት ክህብ ሰሚዐ ኣለኹ ሓደ እቲ ትራንዛክሽናል ሕጂ ክንብሎ ዝፀንሕና ናይ ወፃኢ ጉዳያት ኩነታት ናይ ኢንካን ሃባን እዩ
ትራምፕ ከም ፕሬዚደንት ትራንዛክሽናል ወይ ኣብ እንካን ሃባን ዝኣምን ጥራሕ ዘይኮነ ዝኾነ ናይ ፎሬን ፖሊሲ ወይ ናይ ወፃኢ ፖሊሲ ናይ ሃገር መጀመርያ ናብ ረብሓኣ ዘተኮረ እዩ። ኣብ ረብሓኣ ዘተኮረ ክኸውን ከለካ እንታይ ክትህብ እንታይ ክትቅበል ምዃና ንፁር እዩ። ወላ ኣብዚ ናይ ኣሜሪካ ናይ ሴኪሪቲ ናይ ስትራቴጂ ክንሪኦ ከለና ልክዕ ብከምኡ ዓይነት እዮም ኣቐሚጦሞ ዘለዉ ሕጂ ስለምንታይ እዩ ነዚ ኢሳያስ ከምዚ ኣቕልል ኣቢሉ ርእይዎ እንካን ሃባን ዝበሃል ነገር ኣሎ እንታይ እዩ እንካን ሃባን ዝብል ሓደ ኣቃሊሉ ርእይዎ ካልኣይ ኩሉ ግዜ ንኣሜሪካ ናትና ርእይቶ ሂብናዮም ናትና ፅሑፍ ሂብናዮም ዝበሃል ዓይነት መግለፂ የምፅ እዩ ናይ ኤርትራ ፅሑፍ ናይ ኤርትራ ርእይቶ ንኣሜሪካ እንታይ እዩ ምናልባሽ ክርእይዎ ክእሉ እዮም መንብብዎ ዶ ኣይንብብዎ ኣጠራጣሪ እንድዩ ወላ እንተንበብዎ ግን ኣሜሪካ ንዕኡ ከም ናይ መበገሲ ናይ ፎሬን ፖሊሲ ወይ ከዓ ሼፕ መግበሪ መቀየሪ ናይ ፎሬን ፖሊሲ ናይ ወፃኢ ፖሊሲ ናቶም ክጥቀምሉ ይኽእሉ ድዩ ምክንያቱ ኣሜሪካ ዓብ ዝኾነ ናይ ቲንክ ታንክ ናይ መፅናዕቲ ትካላት ኣለዋ ናይ ገሊ እቲ ሚኒስትርታት ነናተን ንኣብነት እቲ ፎሬን ዲፓርትመንት ናይ ኣሜሪካ ናቱ ዝኾነ መፅናዕቲ ኣለዎ ናይ ሃገሩ ገዲፉስ ናይ ሃገራት ከማ የውፅእ ኣሎ ብኡ መጠን ከዓ ናብ ኤርትራስ ኢንቨስት ክትገብር ወይ ወፍሪ ክትገብር ኣይትኽእልን ኢኻ ድብል መፅናዕታዊ ፅሑፍ ተመርኮሰ ኣውፅኦም እዚ ዘቆጥዖ ደሎ ስለዚ ኢሳያስ ስለምንታይ እዩ ነዚ እንካን ሃባን ሓደ ናይ ወፃኢ ፖሊሲ ኣቕሊሉ ዝርዮ ካልኣይ ስለምንታይ ከኒ ንኤርትራ ሓንቲ ከምዚ ናይ ኣሜሪካ ናይ ወፃኢ ጉዳያት ሼፕ ክትገብር ትኽእል ወይ እሱ ተሓቂ መገዲ እዚኣ ኩሉ ግብሎ እዩ ዝብል ሓቂ ክኸውን ይኽእል እዩ ኢሳያስ ዝህቦ መግለፂታት ትኽክል ክኸውን ይኽእል እዩ ብፍላይ ኣብቲ ዞባና ግን እሱ ንኣሜሪካ ክፀልዋ ኢሉ ስለምንታይ ድሓስብ ስለምንታይ ኣብ ከምኡ ዓይነት ሓሳባት ኣቱሞ ሓንሳብ ከዓኒ ፍራስትሬት ክኸውን ወይ ክበሳጮ ትሪኦ ኢሳያስ ብዛዕባ ውልቁ እኳ ኢሳያስ እኮ ከም ኣድቫይዘር ከም መራሒ ሃገር ኮይኑ ይኮነ ዝቐርብ ዘሎ ብዛዕባ ኣሜሪካ ክንዛረብ ከሎስ እዚ ሓሳባት ሂብናዮም እዚ ምስ መዓብዮም ምስ ሳልማን ክቐርብ ከሎ እዚ ሓሳባት ሂበዮ እኳ እዩ ዝብል ናይ ኤርትራ ኣይኮነን ከም ውልቁ ከም ኣማኻሪ ከም ኮንሳልታንት ኮይኑ እኳ እዩ ዝቐርብ ዘሎ ኢሳያስ እውን ብመጠኑ ትራንዛክሽናል እዩ ሕጂ ኣሜሪካ በዲላትና ኣሜሪካ ከምዚ ጌራትና ገለ ምስ ይብል ምስ ኣሜሪካ ኣብ ዘሰማምዕ ኩነታት ክመፅእ ከሎ ኢሳያስ ኣብ 2002 ትዝክር ተኮይንካ ኣሜሪካ ገዲፋቶ ናብ ጅቡቲ ቅድሚ ምኻዳ ኣሜሪካ ብኤርትራ ቤዝ ክትገብር ዶናልድ ራምስፊልድ ኣብ ኤርትራ መፅኡ ኣስመራ ከም ዝበፅሐ ትዝክር ኢኻ ናይ ዲፈንስ ሚኒስትር ከሎ ማለት እዩ ሕጂ ምስ ኣሜሪካ ክሰርሕ ይደሊ ኢሳያስ ዓብይ ከምኡ እዩ ትራንዛክሽናል እዩ ብዛዕባ ኢትዮጵያን ብዛዕባ ነፍሱን ዘለዎ ነገራት ይሓወሱ እዩ ኢሳያስ እውን ከምኡ እዩ ብዛዕባ ኤርትራ ክዛረብ ከሎ ብዛዕባ ነፍሱ እዩ ዝዛረብ ዘሎ ሕጂ ይፈልጦ ዘይፈልጦን ዘይኮነ ከም ኣማኻሪ ነቶም ሎቢስትስ ኣብ ኣሜሪካ ዘለው እዚኦም ኣማኻርቲ ዝበሃሉ እኮ ኣይፈልጡን እዮም ዝፈልጥዎ ነገር የብሎምን እኳ ኢልካ ስለዚ ብዛዕባ ዞባና ንሕና ኢና ንፈልጥ ንሕና ከነማኽረኩም ንሕና ንብለኩም ስምዑ እዩ ዝብል ዘሎ ኢሳያስ ስለዚስ ኣነ ካብቲ ባህርያት ካብቲ ስነ ልቦና ዝብገስ ዝመስለኒ እምበር ኣይፈልጥን ፍልጠት የብሉን ኣይንብልን ኢና ኢሳያስ ብዙሕ ነገር ፈልጥ እዩ ከም ዝበልካዮ እውን ተመክሮ ናይ 60 ዓመት ናይ ፖለቲካ ተመክሮ ዘለዎ ሰብ እዩ እዚ ፅቡቅ ገይሩ ዝርድኦ እዩ ግን ትራንዛክሽናል ብውልቂ ስለ ዝሓስብ ክንዲ ብደረጃ ሃገር ርክብ ወይ ከዓ ፅምዶ ዝፈጥር ብውልቁ እዩ ዝፈጥር ሕጂ ስዑድያን ኣብ መንጎ ስዑድያን ኣብ መንጎ ኤርትራን ዘሎ ርክብ መንጎ ቢን ሳልማንን መንጎ ኤርትራን ዘሎ ርክብ እዩ ብከምኡ እዩ ዝሓስብ ኣብ መጨረሽታ ክንሪኣ ዘለና እዛ ዞባና ትብል ሕቶ እያ ማለት እዩ ኢሳያስ ከም ንፈልጦ ኣቐዲሙ ብዛዕባ ዞባና ብዛዕባ ዓለማዊ ኩነታት እዩ ድዛረብ ኣብዚ ናይ ትማሊ ቃለ መጠይቁ ከዓኒ ከም መትከል ንሕና ብዛዕባ ሃገርና ዘይኮንና ብዛዕባ ዞባና ኢና ንሓስብ ዓይነት ዘረባ እዩ ተዛሪቡ ማለት እዩ ምናልባሽ ሓድሽ ኣይኮነን ኣብዚ ናይ ኢትዮጵያ ኣብ ናይ ካልእ ሃገር ክንሰምዕ ከለና ናትና ይፅናሕ ናይ ካልእ ሃገራት ንግበር ዝብል ዓይነት መንፈስ ዘለዎ ኮይኑ እዩ ድስማዓካ ኣብዚ ምስ ኢትዮጵያ ዝነበረ ኩነታት ውዕላል ጀርስ ከይገበረ
ኣብ ካልእ ዘይተደለየ ሓሸውየን ኩናትን ኣትዩ ሕጂ ኣብ ቆይቃ ኣትዩ ከም ዘለውን ንሪኦ ኣለና ማለት እዩ። ሓደ ሕቶ ኩሉ ግዜ ንኩሉ ሰብ ዝመፅኦ ዝመስለኒ ንዓይ ስለምንታይ ኢና መጀመርያ ውሽጥና ደይንሰርዕ ድሓር ጎደበናን ከባቢናን ዘይንሰርዕ ወላ ፅምዶ ብዛዕባ ኣሜሪካ ክንዛረብ ከለና ስኒ መጀመርያ ስለምንታይ ዞባና መጀመርያ ስለምንታይ ኣብ ከባቢና ነተኩር ኣለና ስለምንታይ ኤርትራ ቀዳሚቲ ጌርና ሽዑኡ እታ ማእከል ስሕበት ካብ ኤርትራ ተበጊስና ኣብቲ ከባቢና እንዳዞርና እንዳስፋሕና ዘይንኸይድ ዝብል ሕቶን ርእቶን ይመፀካ እዩ። ስለምንታይ ኢሳያስ ኣብ ጎደበና መጀመርያ ዝግደስ ስለምንታይ ኣብ ኤርትራ ዘይግደስ ይመስለካ? ምናልባሽ ናትካ ርእቶ በዚያ ኣብታ ዘቤታዊ ጉዳያት ኣመልኪቱ ክዛረብ ከሎ ምዛ ዝበልከያ ቁርብ ዝደናገር ዝመስል መግለፂ እዩ። ከም ዝበልከያ ኣብቲ ሓደ ዞባዊ ክዛረብ ከሎ እቲ ቀንዲ እቲ ዞባዊ ኩነታት እዩ ዝብል እንታይ ከዓ ዝብል ኣብቲ ዞባዊ ኩነታት ኣብ ዞባና ርግኣትን ሰላምን ኣብ ዘይብሉ ኣብ ውሽጥና ልምዓት ክህልወና ኣይክእልን እዩ ካብ ዝብል እዩ። ምናልባት ኣብ ገሊኡ ክትርድኦ ትኽእል ኢኻ፣ ግን እቲ ኣብ ውሽጥኻ ዘሎ ኩነታት እውን ነቲ ዞባ ይትንክፎ እዩ። ድሓር ኣብታ ዘቤታዊ ጉዳያት ክዛረብ ከሎ እዚ ኩሉ ኣህጉራዊ ዞባዊ ኩነታት ተዛሪብና ግን ዜርና እቲ ቀንዲ ኣተኩሮና ኣብ ናይ ውሽጥና ልምዓት ይኸውን ዘለዎ እዩ ዝብል። ስለዚ ከመይ ጌርና ኢና ልምዓት ቅድሚ ኩሉ ንገብር፣ እንታይ ፀጋታት ከ ኣለና፣ ነዚ ፀጋታትና ከመይ ጌርና ክነማዕብሎ ኣለና እዩ ዝብል ናብቲ መእተዊ ነቲ ውሽጣዊ ኩነታት ክገልፅ ከሎ። ስለዚ ከምቲ ዝበልናዮ እሱ እቲ ክዛረበሉ ዝደሊ ዓብዩ ክረአያሉ ዝደሊ ኩነታት እቲ ናይ ደገ ስለዝኾነ ናብኡ ገፁ ይዛዙ፣ እቲ ናይ ውሽጢ ኩነታት ከዓ ጎሲኻያ ሓሊፍካ ብዛዕባኡ ዘይትዛረብ ከዓ ስለዝበሃል ከዓ ክዛረበሉ ስለ ዘለዎ፣ ስለዚ ኣብ መንጎ ዳርጋ ጠልጠል ዝበለ ኮይኑ ስምዓካ። ንሶማል ኣመልኪቱ ክዛረብ ከሎ ሶማላውያን ጉዳዮም ኣብ ውሽጦም ባዕሎም ክፈትሕዎ ኣለዎም፣ ልኡላውነቶም ግዝኣታዊ ሓድነቶም ባዕሎም ክረጋግፁ ክንገድፎም ኣለና። ሱዳናውያን እውን ከምኡ፣ ኢትዮጵያውያን እውን ከምኡ ይብል። ኣብ ኤርትራ መፂኡ ግን ከምኡ ኣይብልን እዩ። ሕጂ ተደኣ ብዛዕባ ፅምዶ ተሓስብ ኮንካሲ ፅምዶ እኳ ቁርብታ ትግርኛ ፅምዶ ካብ ሕርሻ ክልተ ብዕር ፀሚዶም ክትብል ከለካ ዳርጋ ተመጣጣነ ሓይሊ ዘለዎም ይደስምዕ። ግን ብዛዕባ ፓርትነርሽፕ ወይ ብዛዕባ ሽርክና ኢና ዝዛረብ ዘለና። ሕጂ ኤርትራ ዘለዋ ሓይልን ዘለዋ መጠንን ኣሜሪካ ዘለዋ መጠንን ሓደ ኣይኮነን። ኣብ መንጎ ኤርትራን መንጎ ኣሜሪካን ሚዛናዊ ፅምዶ ሚዛናዊ ሽርክና ዳርጋ ክህሉ ኣይክእልን እዩ። ሕጂ እቲ ዞባ ተን ሃገራት ድኹማት ስለዝኾና፣ እቲ ዞባ ድኹም ክሳብ ዝኾነ፣ እቲ ዞባዊ ትካላት ድኹም ክሳብ ስለዝኾነ እቲ ዘለካ ፅምዶ ከዓ ድኹም እዩ ዝኸውን ማለት እዩ። በተን ካልኦት ብአን እዩ ዝጥምዘዝ ወይ ከዓ ዝዝወል። ብዛዕባ ኢማራት፣ ብዛዕባ ስዑድያ፣ ኣሜሪካ ክንዛረብ ፀኒሕና ካባኻ ንላዕሊ ናይ ቁጠባ ሓይሊ ናይ ወተሃደራዊ ሓይሊ ስለ ዘለዎን እየን ኣብ ልዕሊኻ ፀቕጢ ዝገብራ ዘለዋ። ስለዚ ኣብ ውሽጥኻ ተዘይሓይልካ ካብ ውሽጥኻ ተዘይተበጊስካ ብዛዕባ ዞባኻ ክትዛረብ ኣይትኽእልን ኢኻ። ኣብ ውሽጥኻ ሓይልካ እተን ሃገራት ዞባዊ ሓይሊ ምስ ዝህልወን ከምቲ ኢሳያስ ዝበሎ ማለት እዩ ድሓርቲ ዞባዊ ሓይሊ ተደኣ ናይ ደገ ደገፍ ዘድልዮ ኮይኑ ከዓ ኤነብሊንግ ሓይልታት ከዓ ካብ ደገ ክድልብ ይኽእል። ግን ተን ካልኦት ሃገራት ከዓ ናተን ረብሓየን ስለ ዘለዋ ናፃ ኮይንካ ከምድላይካ ክትንቀሳቐስ ኣይትኽእልን ኢኻ። ናይ ዓለም ኣሰራርሓ ናይ ሰብ ባህርያት ከምኡ እዩ። ስለዚ ናፃ ኮይንካ ልኡላውነት ናይ ሓንቲ ሃገርሲ ካብ ልኡላውነት ናይ ጎረባብታን ካብ ልኡላውነት ናይ ዓለምን ናይ ዞባን ተፈልዩ ዝረአ ኣይኮነን። ስለዚ ውሽጥኻ ሓይልካ ምስ ከባቢኻ ሓይልካ ድሓር ናብ ኣብቲ ዓለም ከዓ ክትከይድ ትኽእል ማለት እዩ። ግን ከም እንሪኦ እቶም መራሕቲ ሕጂ ንኣፍሪቃስ የላን ይብልዋ በቃ ድሕር ዘየላካ ኮይንካ ሞ ክትህሉ ኣለካ። ንኣብነት ኣፍሪቃዊ ሕብረት፣ ኢጋድ፣ ሳድቅ የለውን እዚኦም ኢሎም ከም ትካላት። ግን ኤርትራ ኣባል ናይዞም ትካላት እዚኣቶም እዮም። ስለዚ ኤርትራ ርእሳ ሓይላ
ነዞም ትካላት እዚኣቶም ምስ ሓየለት እያ ነቲ ኣህጉራዊ ፀቕጢ ወናይ ካልኦት ሃገራት ፀቕጢ ክትብድሆ ትኽእል ማለት እዩ። ስለዚ ኣብ ውሽጢኻ ደኺምካ ምስ ካልኦት ምስ ጎረባብቲ ሃገራት ዘለካ ዝምድና ደኺሙ እቶም ናይ ምትሕብባር ትካላትካ ከም ኢጋድን ኣፍሪካዊ ሕብረትን እንተደኣ ደኺሞም ናይ ደገ ምትእስሳር ክህልወካ ናይ ደገ ፀቕጢ ክህልወካ ንቡር እዩ። ኢሳያስ ከዓ ምድኻም ናይዞም ሓይልታት እዚኦም ወይ ከዓ ናይዞም ትካላት እዚኣቶም ኢድ የብሉን ክንብል ኣይንኽእልን ኢና። ከም ንፈልጦ ኤርትራ ምስ ኩለን ናይ ጎረባብታ ኣብ ጎረባብታ ዘለዋ ሃገራት ተዋጊኣ እቲ ትካላት እውን ሃገራዊ ወይ ከዓ ዞባዊ ከም ዝኸውን ናይ ውልቀ ሰባት ትካላት ከም ዝኾኑ ኢጋድ ክጅምር ከሎ ትፈልጦ ኢኻ ፅቡቅ ኣጀማምራ ነይርዎ። ኣብ መወዳእቱ ግን መበኣሲ ወይ መወዳደሪ ሞንጎ ኢሳያስን ኣብ ሞንጎ መለስን ኮይኑ ኤርትራ ገዲፋቶ ምስ ወፀት ከዓ ናይ ኢትዮጵያ መፃወቲ ኮይኑ ብመገዲ ኢጋድ ኣቢልካ ብመገዲ ሰንዓፈሎም ኣቢልካ ብልዕሊ ኤርትራ ፀቕጥን ማዕቀብን ከም ዝግበር ይኮይኑ። ስለዚ እቶም ትካላት ምስ ትሕይሎም ኣብ ውሽጥኻ ምስ ትሕይል ምስ ካልኦት ሃገራት ዘለካ ዝምድናታት ምስ ትሕይል እቲ ናይ ደገ ፀቕጢ ክትንክዮ ትኽእል ተዘይሎ ኣብ ስትራቴጂካዊ ቦታ ከም ቀይሕ ባሕሪ ዝበለ ከም ቅርኒ ኣፍሪቃ ዝበለ ኮፍ ኢልካ ኖኖ ኢትኩም ኣይተተኣታትውልና ክትብል ኣይትኽእልን ኢኻ። ምክንያቱ ረብሓ ናይ ካልኦት ሃገራት ረብሓ ናይ ዓለም እውን ኣብኡ ስለ ዘሎ ማለት እዩ። ንስኻ እንተደኣ ክተውሕሶ ዘይክእልካ እሶም ከውሕስዎ ምስ ርብሖኦም ስለ ዝካየድ ናቶም ናይ ኣሜሪካ ነቪ ኣብዚ ክመፅእ የብሉን ክትብል ኣይትኽእልን ኢኻ። ምናልባሽ ንሎሚ ኣብ ዝኣኽለና ይኸውን እዩ። ተኸታተልትና ዝኾነ ሕቶ ርእቶ ገለ እንድሕር ኣለዎ ኣብ ታሕቲ እንድሕር ፅሒፎምልና ክንምለሶ ንኽእል ኢና።